ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ካብ ኤሪትሪያን ሚድያ ኔትወርክ ናፍቖታዊ ሰላምታና ይብጻሕኩም። ተኸታተልትና ከመይ ቀኒኹም? ሎሚ እምበኣር መበል 38 ክፋል ዕላል ምስ ወዲ ጀበሊ ሒዝናልኩም ቀሪብና ኣሎና። ወዲ ጀበሊ ከመይ ኣለኻ? ነዞም ተዓዘብትና ሰላምን ፍቕርን ሕውነትን ንምነየሎም። እወ። ከምዚ ንዓና ኸኣ ተመንዮም ዝርእዩና፣ ንሕና ኸኣ ተመኒና ንዕኦም ዘሐጉስ ዘረባ ንኽንዛረብ ብዙሕ ጻዕርና ዘረባ ስለ ዘይውዳእ፣ እወ። ኩሉ ሻዕ ብተፈላለየ መንገዲ ንዕኦም ዝጠቅምን ንዓና ንዕኦም እውን ራህዋ ክቦም ዝኽእል ኣብ ህይወቶም ገልመለ ከምኡ ንኽንገብር ክንፍትን ብጣዕሚ ሰብ ጸጋ ኢና ኣብዚ ኮይንና ንዓቶም ንምስማዕ ኣብዚ ተቐሪብና ዘለና ማለት እዩ። ጽቡቕ። ሕራይ እምበኣር ንመዘናግዒ ክኸውን ተኸታተልትና መለሳ ኸኣ ክህልዎ እቲ እነቕርቦ። እዛ ስእሊ እዚኣ ክንሪኣ ኢና ብሓደ። ክልተ ገጽ ዘለዋ እያ። እዚኣ ንርኣያ። እዚኣ እንታይ ንርኢ ኣለና ሕጂ? እንታይ ትርኢ ኣለኻ ወዲ ጀበሊ? እዚኣ ከምዚ ንግስቲ ዓይነት። ንግስቲ ዓይነት ምስ ኮሮና። ምስ ኮሮና። እወ። ኖ፣ ኖ፣ ኮሮና ደኣ ንሕና ሕማም ዲና ንብሎ። እዞም ኻራባይ ክም ከማን። እወ። ምስታ እንታይ እያ ትበሃል ሞታ? ኮሮና፣ ኮሮና እያ ኖ፣ ኖ፣ ትሳልያ። በትናህና፣ በትናህና ክራውን ንብሎ። ብልዋ ብእንግሊዝ? ኖ፣ ኖ፣ ብናህና ዘውዲ። እንታይ ትበሃል? ዘውዲ ክንብላ ዘውዲ፣ ንኽእል ኢና። እወ፣ ዘውዲ ግን እያ ኮሮና ካብዚኣ ዝመጸት እያ፣ እወ። እታ ቃል ንባዕላ። እወ፣ ኮሮና፣ ስለዚ፣ እወ። ኮሮና። ኮሮና ኸኣ ክስታይ እያ? ክራውን ካብ ብልዎ እወ፣ ብእንግሊዝ። ክራውን፣ እወ። እወ። ሕጂ እዛ ጓል ትሪኣ ኣለኻ፣ ጽብቕቲ፣ ከመይ ምገለጽካያ እሞ? ናይ ብሓቂ፣ ናይ ብሓቂ። ዓይና ፍሩይ። ዋ፣ ስእሊ ኮላሲ ቃሕ ትብለካ። እወ፣ ቃሕ ትብለካ። ከምዚ ትዛረብ ብጉርታ ርእያ። እወ፣ ናይ ብሓቂ። እ? በል ክትግምጠል ከላኻ እንታይ ከም ትመስል ክንሪኣ ኢና። ሓራይ። ምስ ተገምጠለት እንታይ መሲላ? ናይ ብሓቂ ካልእ ፍጥረት። እንታይ ካልእ ፍጥረት ርእያ? እወ፣ ማለተይሲ ክልተ ብዙሓት ፍጥረት እንዲና። እዚ እንታይ ትርኢ ኣለኻ ሕጂ? ዓንተወይ ብገርሁ እታ ክራውን ዘለዋ ጓል ርኢኻያ። ዝኣረገት ሰበይቲ። ዝኣረገት ሰበይቲ። ዝገርም ርእያ። እኮ እዩ፣ ናይ ብሓቂ። ህይወትና ሕጂ ከመይ ማለት እዩ? ህይወትና ግን ከምቲ ጸኒሑ ድሓር እወ፣ ዳሕራይ ከም ዝጸንሕ፣ ከም ዝኸውን ከኣ፣ እወ። እዋይ፣ ብስእሊ ኸኣ የረዱና ኣለዉ። ኣታ ሳይንስ እኮ። እዚ ሕጂ ትርጉም ኣለዎ። እወ። መጀመርያ እንታይ ትመስል ነይራ? እዋ። ንነፍሲ ወከፍና ዝምልከት ወዲ ጀበሊ እንታይ ትመስል ነርካ መጀመርያ? ውይ። ሕጂ ምስ ገልበጡኻ ኸዓ እንታይ ናይ ትመስል ብሓቂ ኣለኻ? ዋላ ሕጂ ኣነ ስእለይ ቀደም ክሪኦ ከለኹ እወ። ልክዕ ከምዛ ስእሊ እዚኣ፣ እዚኣ እኳ ኣይተብክየን ዘይናተይ ስለ ዝኾነ፣ ናተይ ግን የብክየኒ እዩ። ወይ እዛ እዚኣ። እወ፣ ንድሕሪት ግን ኣይምለስን እዩ ዕድመ። ናይ ብሓቂ እወ። ክንዲ እዋ፣ ኣነ ዝምለስ ክትፍተወካ ነርካ ከኣ ኸውን መፅያ ሕጂ። እወ። እወ። እታ ናይ ቅድም ኮይና። እወ፣ እታ ናይ ቅድም ክትፍተወካ፣ እዋይ ሽኮር። እዚ ምናልባት መለሳ ክኸውን ኢልና ዘበልናዮ ግን ትርጉም ከ ኣሎ፣ መልእኽቲ እወ፣ ኣሎ። እወ፣ እወ፣ ናይ ብሓቂ። ህይወትና ኩሉ ግዜ፣ እወ። ስለምንታይ እዩ ቆልዓ ዝፍቶ? ንእሽቶ ስለምንታይ ይፍቶ? መንእሰይ ስለምንታይ ይፍቶ? ብፍላይ ቆልዓ። ደሓር ግን እናኸፋእና ንኸይድ። መልክዕና ጥራይ ኣይኮነን እንዳተበላሸወ ዝኸይድ እኮ፣ ግብርና እውን ከምኡ። እስከ ኣብዚ እንታይ ትብል? እወ፣ ካብዛ ስእሊ ተመርኪስና እንዲና ንዛረብ ዘለና። እወ። ዮናስ ከም ዮናስ ናትካ ኣተሓሳስባ ኣለካ እንድዩ። ኣነ ኸዓ ወዲ ጀበሊ ከም ወዲ ጀበሊ ናተይ ኣተሓሳስባ ኣለኒ። ቆልዓ ብጣዕሚ ቆልዓ ፍቱው እዩ፣ ግን ናይ ቁልዕነት ከዓ ክሰርሕ ከሎ። እወ። እወ፣ ማለት እንድሕር መፂፅሲ እወ። ኣይ ዓብዪ ንእሽተይ ይኸውን ማለት እዩ። ፅቡቕ። ዓቢ ከዓ ናቱ መልክዕ ኣለዎ። ናይ ኣቦ ጠባይ፣ ምስቲ ዕብየቱ ዝኸይድ ዘረባ፣ ምስ ዕብየቱ ዝኸይድ ምትዕራቕ፣ ዘየድሊ ዋዛታት ናይ ንኣሽቱ ገዲፉ ናይ ዓቢ ተስርሖ ምልኩዕ ዓቢ እውን ኣሎ ማለት እዩ። እወ፣ እወ። ብናተይ ኣረኣእያ ማለት እዩ። ካልኣይ ነገር ኩሉ ሻዕ ቆልዓ ከዓ ንምንታይ ትፈትዎ? ግርህና ስለ ዘለዎ፣ ኣብ ክፍኣት ጋና ስለ ዘይኣተወ፣ ሓላፍነት ተሸኪሙ ኣነ በልፅ እየ፣ ኣነ ክበልፆ እየ፣ ቆልዓስ ዳርጋ ቆልዓ እኳ እንስሳ ንብሎ ማለት እንታይ ማለት እዩ? ንፁህ ጋና ኣእምሮ። ብስለቱ ሲ ወላ ቆልዓ ሕጂ ቁልዕነትካ ይፀገበ ከሎ ናይ ደቂ 40 ዓመት ተሓሲቡስ የደንግፀካ። ምክንያቱ ንእስነት ኣይፀገቦን። እወ፣ እወ። ሕጂ ማለት እዚ እንታይ ማለት እዩ? ምስ ኔቸር ተኣሳሰረ እዩ። እዚ መበቆለ ስርዓተ ኣካል ሕሉፍ ኮይኑ ስቕ ኢሉ ወዲ 10 ዓመት ከሎ ሰብ ዘይሓስቦ፣ ሰብ ዘይፈልጦ፣ ንኸባቢኡ ፅኒዑ ገለ ክኸውን ከሎ መዓስ ደኣ ዕንክሊል ተፃዊቱ፣ መዓስ ደኣ ባምቡላ ሒዙ፣ እንታይ ግበር እዚ ቆልዓ እዚ? ምክንያቱ ሓሲብካ ትገብሮ የለን፣ ኣሪካ ኢኻ ትኸይድ። ሓሳብ ንወዲ ሰብ ስለ ሕጂ እዚ ቆልዓ ቁልዕነቱ እንተገይሩ እዩ ምልኩዕ። ዓቢ ከዓ ናይ ዕብየት ምልክታት እንድሕር ሰሪሑ ከዓ የመልክዓሉ ማለት እየ። ሕጂ እንታይ ማለት እየ? ኩሉ ሻዕ ዋላ ተዋዛያይ ኮይንካ ምስ ዕብየትካ ዘይከይድ ዋዛ እንድሕር ጌርካ እቲ ዕብየትካስ ይበላሾ። ማለት ሲ ዕብየት ሲ ናቱ ግርማ ኣለዎ ኖ። ዓቢኻ ኢኻ፣ ርኢኻ ኢኻ፣ በሊዕኻ፣ ሰቲኻ፣ ብዙሕ መድረኻት ስለ ዝሓለፍካ ማዕረ እቲ ዝዓበኻዮ ክትርኢ ከለኻ እቲ ዕብየትካ ግርማ ገብር። ዓብዪ ከለኻ ናይ ደቂ 10 ዓመት ተተዛሪብካ ግን ስልካ ኣይክስሕቆ ምሕረቕ ኣይገዲፍካ ክተፅንዖ ኣይምሁር ከዓ ስኢልካ ክትሪኦ። ወዲ 20 ዓመት ሓቁ ንእስነት ገቲእዎ እዩ። ልቢ ጎበዝ ኣብ ልቢ ጎበዝ ደረቱ። ኣብ ደረቱ ኢልካ እውን ትምስለሉ ኢኻ። ዓቢ ግን ቁም ነገር ዘለዎ ዘረባ። ምክንያቱ ይዳኸም እዩ እቲ ነፍስና ኖ። እወ። ከም ሰብ መጠንሲ፣ ብዙሕ ዋዛታት ምስ ኣሕለፍናስ ኣብ ቁም ነገር ክንኣቱ ግዴታ ናህና እዩ። ምክንያቱ እቲ ሰውነትና፣ እቲ ሓንጎልና ብዙሕ ርእዩ፣ ስሒቑ፣ ተፃዊቱ፣ ተዋዝዩ ገለ ስለ ዝኾነ ካብ ስሳታት ንላዕሊ ከም ናይ ቆልዑ ዋዛ እንድሕር ጌርካስ ከምዚ ምሽ ኣለካ፣ ከምዚ ዘፈንፍነካ ነገር እወ። ክትበልዖ ከለኻ ወላ ጥዑም ከሎ ብዙሕ ጠስምን መዓርን ገለመል ጨፋፋፋ ዝበለ ሕጂ ፅፉፍ ተኮይንካ ኢድካ ከይፅይቐካ ከምኡ ማለት እዩ። ሕጂ እንታይ ማለት እየ? ዓቢ ሰብ ናቱ ክብረት ስለ ዘለዎ ዓቢ ዕብየቱ ምሕላው ፅቡቅ እዩ። ንእሽተይ ከዓ ማዕረ እቲ ንእስነቱ ክዕሹ ኣይትምነን እንዲኻ። ከምዚ ባላንስድ ዝኾነ ናብራ እዩ እዚ ናይ ህይወትና። እምብዛ ሱቕ ኢሉ ንዝኾነ ነገር ዝስሕት ቆልዓ እንተኮይኑ ከዓ ትጉሂ ኢኻ፣ ፅባሕ ንጎ ወደይ እንታይ ክኸውን ኢልካ። ግን ምስቲ መድረኹ ናይ ቆልዓ ብልሒ፣ ናይ ቆልዓ ብልሒ፣ ናይ ዓቢ ብልሒ ናይ ቆልዓ ብልሒ ደስ ዝብለካ ፀያፍ ዘረባ ክዛረብ ከሎ፣ ብግርህና ኣብ ሕቑፍኻ ክኣቱ ከሎ ከዓ ደስ ዝብለካ ትስሕቕ፣ ናቱ ጌጋ እውን ጌጋ ናይ ቆልዑ ስለ ዝኾነ ትቕበሎ። ሕጂ እንታይ ማለት እየ? ማዕረ መድረኽካ፣ ማዕረ ዕድመኻ፣ ማዕረ ምስ ግርማኻ ዝኸይድ እዚ ከዓ ዝግዛእ ነገር ኣይኮነን። እዚ ብገንዘብ ገለ ገለ ዘይኮነሲ ምናልባት ናይ ኣእምሮ ብስለት ክትብሎ ትኽእል ነናቱ መፅናዕቲ ኣለዎ እንድዩ። ግን ዓቢ ኮይንካስ ናይ ቆልዓ ክትዛረብ ከለኻ ኢልካ እወ ይመስለካ እዩ። ኣየመልክዕን እዩ። እወ ከምዚ ምሳሌ እዚ ናይ ፈኾስኮስ ዘረባ ሕጂ እኳ ኣብዚ ማስ ሜድያ ከምኡ ክንዛረብ ንዓና ንሰማዕትና ናይ ጥዑምን እንድዩ። እካ ቆልዓ ዝዛረቦ እሞ ስዲ ቆልዓ ዝዛረቦ ወዲ 70 ዓመት ኮይንካ ክትዛረብ ከለኻ ከምዚ ትፍንፈን። ሚዛን ይጎድል። እዋ። ሚዛን ይጎድል። እስኪ ጠልያን እስኪፎ ብሎ። ኣሃ። ክላእ እዚ ሰብ እዚ እስኪፎ እዩ። ጥራይ ሕጂ ብዙሕ ጥራይ ወዲ ሰብ እኮ ርስሓቱ ጥራይ ኣይኮነን። ሰብ ክጸሪ፣ ክዕጸብ፣ ክጸሪ ገለ መለ ግቡእ እንድዩ። እወ። ግን ኣዘራርባ ኸዓ ውርዙይ ውርዙይ ዘረባ። ከስሕቐካ ከሎ እውን ምስ ናይ ዓበይቲ ዝኸይዘ። ስለዚ ናይ ቆልዑ ዘረባ ወላ ከምኡ ከም ተዋስኦ ክትዛረብ እያ ወላ ክትብል የብልካን። ይሂ ደኣ ከመይ ከ ኣበይ ደኣ ሓዲርካ? እያ፣ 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 ዋ! ዋ፣ እንታይ እዩ እዚ? እንታይ እዩ ንድሕሪት ድዩ ሰነድ? እረ። እንታይ፣ እቲ 20 ዓመት ድዩ ስሒብዎ እዚ? ሕጂ እዚ ይጭነቕካ፣ ንስኻ እንታይ ከማይ ሰብ ልክዕ ዘይኮነ፣ ንኹሉ ክተምህር ከኣ ግዴታ ኣይኮነን፣ ኦፍ ኮርስ። ምኽንያቱ ዓለም እውን ኣይምመቀረትን። ንሶም እውን ገለ እኮ ኣብሉና ኾኑ። እወ። እዚ ኸዓ እቲ ከምኡ ዝብል ሰብኣይ እንድሕር ሓቲትካ፣ ኣታ እከለ ደኣ ከምዚ እንድዩ ኢሉካ፣ ናይ ንኣሽቱ ትገብር ተልካ፣ ናቱ መልሲ እኮ ኣለዎ እሱ። ዋላ ጉጉይ መልሲ ከሎ፣ መጺጽ ጨናዊ፣ ጨናዊ በሎ። ግርማ ክብል ኣብኡ ተገርሚሙ ተሪፉ ከኣ ኣብለካ። ግርማሲ ጥለብ እዩ፣ ኖ? ናይ ኩልና ድልየት እዩ። ሕጂ ጠለብ ናይ ወዲ ሰብሲ ጽቡቕ ክነብር፣ ማዕረ ሰብ ኮይኑ ክነብር፣ ከም ሰቡ ክሓስብ፣ ወላ ስኡን ኮይኑ እውን፣ መስመራት ሒዙ ክኸይድ ከሎ፣ ሕጂ ስእነት እውን ካብ ሰማይ ዝወረደ ሓለንጊ ኣይኮነን፣ ክትስእን እኮ ትኽእል ኢኻ። ግን ስኡን ኮይንካ ምስ ስእነትካ ዝኸይድ ኣገባብ ዘለዎ ጽቡቕ። ዘረባ ክትዛረብ ከለኻ፣ እወ። እቲ ስእነትሲ ብግምጥልሽ ክንዲ ዘሕፍረካስ የጥዕመልካ። ኣዎ። ስኡ ኢልካ፣ እዚ ስኡ ኢልካ ካብ መስመር ዝወፀ ዘረባታት፣ እዚ ስኡ ኢልካ ከየጽናዕካ ጥዒሙለይ ኢልካ ትዛረቦሲ፣ ኣነስ ከም ሓደገኛ ገይረ እወ፣ ጽቡቕ፣ ወዲ ጀበሊ። ናተይ ርእይቶ። ምናልባት፣ ሎሚ ፍልይ ዝበለ እዩ ዘሎ እዚ ብድሕርና ዘሎ እዚ ባክግራውንድ ናህና። እዚ፣ ምናልባት ለውጢ ክኸውን ኢልና ንገብሮ እዩ። ጽቡቕ ሓደ ዓይነት ምግቢ ጽቡቕ ኣይኮነን። እወ። ሕጂ ከምዚ ዶ ክንስሕቦም፣ ወላ ባህላና፣ ወላ እቲ ቀራርባና፣ ወላ እቲ ንመርጾ ሴቲንግ ዝበሃል ኣሎ፣ እወ። እቲ ቦታ ነቶም ተኸታተልትናስ ዝምስጥ ክኸውን፣ ከየሰልችዎም ከኣ። እወ፣ ጽቡቕ ኣለኻ። ሰክፈና እኮ እዩ። ልክዕ፣ ምግቢ እኮ ልክዕ። ኣይኮናን እወ፣ እወ፣ ዓቢርና እወ። ዘለና ንንስኻ። ኖ፣ ኖ፣ እምብዛ ጣቋ እውን ጦቕ የብለካ እዩ። እወ። እንታይ ሕጂ እዚ ንሪኦ ዘለና መሳርሒታት እወ። እዚ ናይ ዘመናዊ እዩ። ካልእ እዋን ናይ ሃገርና ኸዓ ክንገብር ተስፋ ንገብር። እወ። እዚ ሕጂ መሳርሒታት ሙዚቃ እዩ። እምበር ወዲ ጀበሊ ሒዝካዮ ዝመጽኻ ከይመስሎም ከኣ። እወ። ስማዕ እስኪ። ቁሩብ ከ ናይዚ ኣንፈት ኣለካ ዶ ዮናስ? ኣነ ሙዚቃ ፈቱ እንደ ከም ምፍታው፣ እዋ። ጊታር ግን ብልምዲ ይሃርማ እየ ቀደም ቆልዓ ከለኹ። እዚ ዓቢ ጸጋ እዩ። እሞ ብኽልቲኡ ኢኻ ዝዛረባታ? ከስማዓካ ዶ? ገለ እስከ ክንፍትን እስኪ እኳ ኣጋጣሚ ኣንተ ወይ ይሪኣ ነይረ፣ ትምህረኒ እኳ የብላን። ኣታ ስዒርካና እንዳ ኸዳ። ኣጸቢቐ። ሙዚቃ ሲ እንታይ ይመስለካ? ሙዚቃ ኣብ ህይወት ወዲ ሰብ ሲ ፍሉይ ክስታይ እዩ ዘለዎ። ፍሉይ ጽልዋ እዩ ዘለዎ። ሕጂ ገሊኡ ሰብ ሙዚቃ ዘይፈቱ ሰብ ኣሎ ኢልካ ዶ ትኣምን? ጨሪስካ። ክሰምዕ ከሎ እቲ ስምዒትና ይፈላለ እዩ። እዋ። ንዓይ ደስ ዝብለኒ ንስኻ ክትጸልኦ ትኽእል ኢኻ። ልክዕ ጽቡቕ ኣለኻ። ትጽለለሉ ንስኻ ከኣ ኣነ ከኣ ቅጭ ከምጻለይ እዋ። ይኽእል። እዋ። ሕጂ እቲ ስምዒታት እዩ። ምዕራባዊ፣ እዋ። ባህላዊ፣ ገለ መለ። ኣሎ፣ ኣሎ፣ እዋ። ኣሎ። ዋላ ናይ ሃገርና እውን እኮ ዋላ ኩሉ ምብራቓዊ ዝበሃል ኣሎ። እዋ። እዋ። እሞ እስከ ሕጂ እኳ ነዊሕ እንደ ገይረ ካብ ዘይሕዛ። እዋ፣ እስከ። እስከ እዋ። ምናልባት እዚ እቲ መህረሚ ኣይረኸብኩን ሓቂ ሓቂ። እዋ፣ ፒክ እዩ ዝበሃል። እዋ። ብልምዲ ጥራይ ይጽሕፈልካ ኣእዳውካ እምበር ደሓን። ዋ። ደሓን ድየ? ዋ። ኣይተቓነየትካ መስለኒ። እሞ ክልተ ከተርኢ ኢኻ። ደርፍን ዘረባን። ወይለይ ኢኻ ደርፍን ዕላልን። እስኪ እዛ ደርፊ እዚኣ እንታይ እያ ዝሃርም ዘለኹ እስከ ፍለጣ። እስከ እዋ፣ እዋ። እስኪ ምናልባት። ዋ፣ ዋ፣ ኣዛ ታሪከኛ ዘባይ ኮይታ። ናይ ብሓቂ። እዚኣ እንታይ እያ ደርፊ? ናይ ብሓቂ እዚኣ ናይ ሃይለ ገብሩ። ንሰማማዕ። ንሰማማዕ፣ እዎ፣ እዎ፣ ናይ ሃይለ ግዜ ገብሩ፣ ናይ እያ ትብል። ግዜ፣ እዎ፣ ናይ ካብ ብሓቂ። መዓልቲ ከስማዕካ እየ፣ ፒክ፣ እታ መህረሚት ብፍላይ እንተተረኺባ፣ እዎ። ከስማዕካ እየ። ካልእ ግዜ፣ እዎ፣ ናይ ምስ ብሓቂ። ድምፂ ከስማዕካ እየ። ናይ ብሓቂ። ድምፂ እዎ። እንድሕር ምናዳ ደርፎ ሰኒኻላ እዚኣ፣ እዛ ሙዚቃ እዚኣ? እዎ። ናይ ብሓቂ ክኢላ ኢኻ ማለት። እዎ። ክልተ ክተርኢ ኢኻ። ብልምዲ እየ ክኢላ እየ ገርመካ። ማለት ክኢላ እያ እውን ክብል ኣይክእልን እየ፣ ግን ብልምዲ። ኣእምሮ፣ እዎ። ኣእምሮ እኮ እዩ ወሳኒ። እዎ። ንዓና ደኣ ክንደይ ርእዮምና እንድዮም ከምዚ። እወ፣ ግን? ግን ናብ ካልእ ይረኣየካ። ኣሃ። እቲ ዝገደፍክዎ ኮሚደረ፣ ኣደይ ዝለኣኸኒ፣ እንዳጠሓኒ መዓስ ክኸይድ እየ? ከምኡ ዝብል ኣብቲ ኣእምሮኻ። እዋ፣ ማለተይ ስእነት ርኽበት ዘይኮነስ ገሊኡ ቴንሽን ገይሩ ንሓደ ነገር ተዋሃቦ ልክዕ ናይ ምጽናዕ ክእለት ዘለዎ ሓላፍነት እኮ እዩ ወደ። ሕጂ ርአ እንዶ፣ እወ። ንምሳሌ ሲ ሓላፍነት ዘይስምዖ ሰብ እወ። እመነኒ ኣብ ናይ ናብራ፣ ኣብ ምኽዕባት ናይ ናብራ። እወ። ምኽዕባት ሲ ነውሪ ኣይኮነን። ኣይኮነን። ኣብ ምኽዕባት ናይ ናብራ ሕጂ መብዛሕትኡ ዝሰንፍ እንታይ ድዩ መስለካ? መጀመርያ ግዜ ሓላፍነት እንድሕር ዘይሰምዕ፣ ሓላፍነት ተዘይተሰሚዑካ ካብ ሰብኣውነት ጎደሎ ኢኻ። ማለት ሕጂ ሲ ምስ መን ትቑጸር ማለት እንድሕር ሓላፍነት ዘይስምዓካ ኮይኑ ሲ ምስ በዓል ኣድጊ ኢኻ። ኣድጊ ሕጂ ዋላ ሓንቲ የብሉን። ኣድጊ እንታይ ይፈልጥ? ኣይፈልጥን። ኣይፈልጥን እዩ። ከምኡ ገይሩ እዩ ተፈጢሩ። እዋ። ግን ሰብ ኣእምሮ ስለ ዝሃቦ ሓላፍነት ክሽከም ናይ ግዴታ እዩ። ዘይሓላፍነታዊ ሰብ እንድሕር ኮይንካ፣ ፎኪስ ሓላፍነት እንድሕር ኣለካ፣ ብዙሕ ናይ ሞያ ክእለትካ ድኹም ይኸውን። ንምንታይ ኣብ ትዕዝብቲ ግዝያዊ ክስታይ ኢኻ ትደሊ። ልክዕ ከምዚ ድሙ እወ። ግዝያዊ ብልዒ ስለ፣ ሕጂ እንታይ ማለት እየ? ኩሉ ሻዕ ብሓላፍነት ምሓዝ ሞያ ይኹን፣ ትምህርቲ ይኹን፣ ፍልጠት ይኹን፣ ወላ ዝኾነ ነገር ክፈልጥ እየ ኢልካ ተበጊስካ፣ ነብስኻ ኣድኪምካ፣ ካየድከምካ የለን። እወ፣ ጻዕሪ። ዓለም ሰብ ጻዕሪ እያ። ጻዕሪ። ዳሕራይ ዝኾነ ጻዕረኛ ኸኣ ክፈሽል ኣይክእልን እዩ። ምኽንያቱ ባህሪ ናይ ተፈጥሮ ስለ ዝኾነ። ሕጂ እንታይ ማለት እየ? ንስኻሲ፣ ልክዕ እዩ፣ እዚ ቀሊል ሞያ ኣይኮነን። ሰብ መልሓሱ ከዛርብ ከማን፣ ተዋህቦ መልሓስ ኣብ ውሽጢ ኣፉ ኣትዩ፣ ንስኻ ግን ደገ ወጺኻስ ንሓደ ስልኪ ክተዛርብ ከለኻሲ ቀሊል ነገር ግዴታ ኣይኮነን። እዩ። እዚኣ እንታይ እያ እምበልካያ ንስኻ እዚኣ? እንታይ ትበሃል እዚኣ? እዚኣ ጊታር ንብላ ኣለና። ጊታር። እንታይ ጊታር ትበሃል? ጊታር ዋላ እታ ሓንቲ እውን ኤለ ጊታር እንድያ። ኖ፣ ኖ፣ እዚኣ ኖ፣ ኖ፣ ቦክስ ጊታር እያ ትበሃል። ቦክስ። ቦክስ ጊታር እያ። ናይ ኤሌክትሪክ ኣይኮነትን እዚኣ። ዝኾነ ሰብ ኣብ ገዝኡ ሕዛ ክእል እዩ። እዋ። እዚኣ ቦክስ ጊታር ትበሃል። እዋ። እቲ እዚኣ ነገራት ሽዱሽተ ስትሪንግ ኣለዋ። እቲ እንግሊዝኛ ከኣ ብዙሕ እናኣተወ፣ ሕጂ ቦክስ ካልእ እዩ። እወ። ቦክስ ከኣ ብኻልእ ምሽ ቦክስ ጊታር፣ ጊታር ደሓን ግን ፍሉጥ እዩ። ቦክስ ጊታር ተይሉካ፣ እዚኣ ኤሌክትሪክ የብላን። እታ ሓንቲ ከ እንታይ ኣብ ገዛኻ፣ እቲኣ ናይ ኤሌክትሪክ ጊታር እያ። እዚኣ ቦክስ ጊታር እያ፣ ሊድ ጊታር ከኣ ትበሃል እያ። ሊድ እያ። ሊድ ጊታር። ሊድ ጊታር እያ። ሊድ እያ። እታ ሓንቲ ቤዝ ጊታር ከኣ ዝበሃል ኣሎ። እወ፣ እወ፣ ንኣብነት ቤዝ ጊታር ከኣ እዚኣ። እዚኣ ትሪኣ ኣለኻ? ኣርባዕተ ስትሪንግ ዘለዋ። እወ። ኖ፣ ኖ፣ ኣየነይቲ ትቐልል? ነናቱ እንድዩ ዘለዎ፣ ከርእየካ እየ። እዚ ብፒክ እዩ ኢኻ ትሃርሞ ነዚ። እዋ። ንእግረ መንገድና ማለት እዩ፣ ካብ ኣልዓልናዮ። እዋ። ወዲ ጀበል ኸዓ ክትፈልጦ ከይፈለጥካዮ ኸዓ ክስታይ ከይትኸውን። እዋ። እዚኣ ሕጂ ቤዝ ጊታር ይበሃል እዚ። ቤዝ ጊታር። ዱ፣ ዱ፣ ዱ ዝብል እዩ እዚ፣ ብኸምዚ እዩ ዝህረም። እዚ ከም ዝበልኩኻ ብፒክ እዩ ዝህረም። እዋ። በዚ መህረም ኣለዎ እዚ። እዋ። እዚ ግን ብኢድካ እዩ ዝህረም። እዚ ቤዝ እዩ፣ መሰረት ዘትሕዘልካ ንሙዚቃ እዩ እዚ። እዚ ከም ክስታይ መላመዲ እዩ። መላመዲ ኣይኮነን። እወ፣ ተረዲኡኒ ኣሎ። እዚ ሲ እዚ ቤዝ ጊታር እዩ። ቤዝ ዘትሕዘልካ እዚ ሕጂ ብኸምዚ እዩ ዝህረም። ፒክ ኣይድልዮን እዩ እዚ። ተተራርሙ ኣብዚ ተሓዙ ንሱ እዩ። እወ። ፍልልይ የብሉን። እወ። ኣብዚ ግን ቢት ብኸምዚ እዩ ዝህረም እዚ። ቢት። የስ። ቢት። እስከ ህረሞ? እዚ ኤሌክትሪክ የብሉን፣ ሕጂ ድምፂ ኤሌክትሪክ የብሉን። ስለ ዘይብሉ። ኤሌክትሪክ ክህልዎ ኣለዎ። እዚኣ ቤዝ ጊታር ትበሃል። እዚኣ እያ ተትሕዞ፣ ታይም ተትሕዞ በዚኣ። እዚ ቅይርን እዩ ሙዚቃ ሓንሳእ ዝሓዛ፣ እዚ ክቕይር ይኽእል እዩ ምስቲ ትደርፎ። እዋ። እዛ ዓንተይ ንሰምዖ ነበርና። እዚ መጀመሪ ማለት እዩ እዚ። እዚ ቤዝ ጊታር እዩ፣ ብሓንሳእ እዩ ዝኸይድ። ቤዝ፣ ቤዝ እዚ። እዋ፣ ቤዝ ዝያዳ ቤዝ ከብሎ ዝኸኣለስ እንታይ እዩ? ቤዝ እንድዩ፣ ቤዝ መሰረት ማለት እዩ። እዚ ቀላሲ እዩ በቃ። ቀላሲት እያ እዚኣ። ቀላሲ። ቀላሲት እያ። ዘወሃህዶ ነቲ እወ፣ እዚ ሙዚቃታት። ነቲ ስኻ ትደርፎ በዚ ክትሃርሞ ትኽእል ኢኻ። ትዝድረፍ። እዋ። እዚ ግን ንስኻ ትደርፎ ቤዝ የትሕዘካ፣ እዚ ናቱ ቅኒት ኣለዎ፣ ናቱ። ኣሃ። የወሃህዶ ማለት እዩ። እወ፣ ይብል፣ የጥዕሞ። ይብል። እወ። ሓንሳእ እዩ ዝሕዝ እዚ፣ ኣይቀያይርን እዩ። እዚኣ ትቀያየር እያ። እዋ። ልክዕ ከም ደርፊ ክትደርፍ ከለኻ ትቀያየሮ፣ እዚ ትቀያየር ኢኻ። ኣነ እንታይ በሃላይ መሲልኳ? እወ። ንኸምዚታት ክትፈልጥ ከኣ እንታይ ድዩ መሲልኳ? መጀመርያ ግዜ ባይታ ዘለዎም ስድራ ቤት ከኣ ከዕብዩኻ ኣለዎም። እወ። ዓይነት ናይ ሰብ ስለ ዘይንፈልጥ እኮ ኢና። ካይትወጽእ፣ ካይትኣቱ፣ መን ኢሉኳ? እንታይ ኢልካ ትወጽእ? ኣቦ ምስኣን፣ ናይ ኣተዓባብያ ጸገም፣ ከምኡ እንድሕር ሒዙ ከምዚ ነቲ ገዛ ክሒዱ ዝወጽእ፣ ከምኡ ኸኣ ከምዚ መሰረት ክህልወካ። ከምዚ ምሽ ኣለካ ወይኒ ኣብ ገዛኻ ተብቁሎ እሞ፣ እወ። እቲ ወይኒ ዝበቁል ዳሕራይ ትቕንጥሶ። ስለዚ ኣብ ገዛኹም ፕሌይንስ ባንድ መሰረት ትበሃል። ነይሩኩም ማለት እዩ። ንሕና ግን ክራር እንድሕር ኣልዒልና ኣዴና ትኽትክተና። ኣብ ክራር ዘለዎ ኣረኣእያ እንታይ መስለካ? ጥፍኣት፣ ዕዋላ፣ መሰረት ብኸምኡ ትወስደኖ ዓቕምታታሲ ድሩት እዩ። ሕጂ ጊታር ክንፈልጥ ገለ ኣደይ ጊታር እዩ። እሞ ናይ ሰይጣን ዲኻ ለሚድካ? ቅድም እዩ እዚ። ንሕና እማ ዓበይቲ እንዲና። ሕጂ እኮ እቲ ኣድቫንቴጅ መፂኡ። ሕጂ ደኣ ከመይ ጌርካ ከም ትሕዝ ሕጂ ጅምር ትኽእል? ኖ፣ ኖ፣ ዋላ ሓደ እቲ ናይ ኣእምሮ፣ ምናልባት ሓንጎለይ መጀመርያ ሓኪም ምሽራይ ተጠዋዊ እዩ። ቀደም ዝፈልጠኻ ይኣኽለካ እንድሕር ኢሉኒ ይገድፎ። ደሓን እዩ፣ ትኽ ኢሉ ኣሎ። ካልእ እውን ከእቱ ይኽእል እዩ እንተኢሉካ እቲ ዶክተር፣ ወላ ሓደ ኣብ ገዛ መፂኦም ተምሃርኩ ምሳኻ። ጽቡቕ። ሕጂ ጊታር ብልምዲ እውን ትከኣል እንድያ? ማለት ሲ ብልምዲ እቲ ብሞያ ክትመሃሮ ጽቡቕ እዩ። ምኽንያቱ እንተ ደኣ ብስርዓት ተማሂርካዮ ኣብ ጉጅለ ባንድ ክትሃርም ትኽእል ኢኻ። ከምዚ ናተይ ሕጂ ግን ስእልካ ብልምዲ እንተኾይኑ ትምህርቲ ተድልየካ እዩ። ብተመክሮን ሕጂ እንታይ ባህላይ ሙዚቃ ኩሉ ሻዕ እንታይ ድዩ፣ ወዲ ሰብ ክረአን ከፍርን እዩ ተፈጢሩ። ክረአ እውን ግቡእ እኮ እዩ። ሕጂ ገሊኡ ሰብ፣ ገሊኡ እዚ ሕብረተሰብ ናይ ዓድና እዎ ክረአ ኢሉ፣ ዋ እንታይ ደኣ ክሕባእ? ክዕበ የብሉን፣ ግን ክኾርዕ ኣለዎ። ኣብ ክልተ ኢና ንፈልዮ ሕጂ ንሕና ከም ናህና ኣረኣእያ ምናልባት ድሕሪ ብዙሕ ተመክሮ ካብ ኣሕዋትና ዕቡይ ክትብል ከለኻ እንታይ ማለት እዩ? ንነፍሱስ ከም ፍሉይ ፍጥረት ገይሩ እንድሕር ወሲድዋ ኣብቲ ናይ ተፈጥሮ ምምዝዛን ስለ ዘይመስስ ይደባለቐካ እዩ። ንሕጂ ዘይከውን ክትሓስብ ከለኻ ርእስኻ ትሓምም። ሕጂ ፍሉይ ፍጥረት ክትኮን ትኾ ኣይመፅእ። ግን ብዝገበርካዮን ብዘጥረኻዮን በዘፍረኻዮን ክትኮርዕ ከለኻ ግን መልክዕ እውን ይበካ እዩ። ብርከት ጥሪኻ ኢኻ ገሊኡ ክረአ ክብል እኮ ክረአ ብምንታይ ኣገባብ እሞ ክረአ ኢሉ ወይ ክሕባእ ደኣ። ኣነ ማኪና ገዚአ ክረአስ ነውሪ የብሉን። ሰሪቐ እንተምፅአ ነውሪ የብሉን። ናይ ንሰማማዓሉን ኢና። ኣጠፋፊአ እንተ ፅዒረ ደኺመ ውርዙይ ዝኾነ ኣሰራርሓ ሰሪሐ ሰብ ካይበደልኩ ማኪና እንተገይረ እንታይ ክብል ኣለኒ ኣነ? እንቋዕ ፈጠረሉ። ክሳዕ ባዕለይ ኣነ ከዓ ዝረአ እንተዘይተረኣየ ከዓ እንታይ ክገብር? ደሓን ኣንታ ፈጣሪ ማዕረ ካብ ዘይረአዮ ካብ ገበርካንስ እቲ ዘይምርኣይሲ ኣሸክመኒ። ኣላ። ኣባህላታት ጥንቃቐ ዘይምግባር። ንኣብነት ገሊኡ እንታይ ይብለካ? ወላ ንዓኻ ዝምልከት ጉዳይ ኣልዒሉ ከምዚ እኮ ኢሉ እኳ ይብለካ። ወይ እዛ ከምዚ ዝገበርካያ ብቐዳማይ፣ ወይ እዛ ከምዚ ዝበልካያ ከምዚ እንድያ ኮይና ወይ ገለ ይብለካ። ብዝኾነ ዋላ ኣብቲ ዝዕላልካ ኣልዕል ኣቢሉ ከምኡ ይብለካ። እወ ዘይገበርካዮ፣ ዘይወዓልካዮ፣ ዘይኮነ ነገር። ዘይኮነ ነገር፣ እወ፣ እሞ ዘይገበርካዮ። ነጊሩ እኮ ኣሎ እንዲ ድሓን፣ ዘይኮነ እኮ ድሓን እዩ ዝነገረካ ዘሎ። መጀመርያ እኮ ከምዚ እወ፣ እዚ ከምዚ ዝኾነ እኮ ከምዚ እዩ ገለ ይብለካ፣ ንዓኻ እውን ክጸልወካ እቲ ጉዳይ። ንስኻ ሕጂ በዚኣ ድቃስ ስእን። ንስኻ ሕጂ ከይደቀስካ ሓዲርካ ትኸውን፣ ንሱ በጥ ኢሉ ሓዲሩ ኣሎ። ክጻረየልካ ትደሊ፣ ንኣብነት ወይ ቴሌፎን ጌርካ፣ ኣታ እዛ ከምዚኣ ዝበልካ እውን ክትብሎ ትኽእል፣ ወይ ብኣካል እውን ትረኽቦ ንጽባሒቱ። ዋ! ከጻውተካ እኮ ከምኡ ኢለካ፣ ኣታ ከም ናይ ብሓቂ ድዩ መሲሉ እኳ ዝብል ኣሎ። ጽቡቕ ድዩ ከምዚ? ቁም ነገር፣ ናይ ቁም ነገር፣ ኣብ ግዜ ዋዛ፣ ዋዛ፣ ክልቲኡ ምትሕውዋስ ከመይ ትርእዮ? እሞ ዝረኣየካ እንዲኻ ትዛረብ ዮናስ። ስለምንታይ እዩ ከምኡ? ከመይ መሲሉካ ንሱ? ብናህና ርድኢት እንዲና ንሕና ንዛረብ። ነዚ ሰብሲ ኣሻቒልካስ እሞ መኽሰብ ዘይብልካ ንሰብ ኣሻቒልካ ባዕልኻ ደቂስካ ትሓድር ተኾይንካሲ መጀመርያ ግዜ ሕልና ምሰቲ ሕልና ዝበሃል ንሱ እዩ። ሕልና ዘይምህላው ንዑ ዕግበት እዩ። ንሓደ ሰብ በዲሉ ንዑ ዕግበት እዩ። ማለት ሕልና ንሕና ትርጉሙ ስለ ንፈልጥ ልክዕ ንብል። ገሊኡ ሰብ ንሕልና ከም ልክዕ ስለ ዘይወስዶ ናይ ወዲ ሰብ ስለ ዘይግድሶ ንዓኻ ድቃስ ከሊኡ ንሱ ድቅስ እንድሕር ኮይኑ ናይ ዘይሕልናዊ ስራሕ እዩ ዝብል ግምት ኣለና። ንሱ እኮ ምስ ነፍስኻ እዩ ዝዋጋእ ዘሎ። ምስቲ ነፍስኻሲ፣ እቲ ነፍስኻስ ከም ዘይደቅስ፣ ኣእምሮኻ ከም ዘይድቅስ ገይሩ እንድሕር ዝገልጸካ፣ ንሱ ከም ጸወታ ዝገልጾ ዘሎ ዳሕራይ ንኸይሕተተሉ ኢሉ እዩ። ወላ ንኻልእ ሰብ ተዛሪብካ ከምዚ ገይሩኒ፣ ከምዚ ገይሩኒ ካይትብል፣ ከም ጸወታ ምሲሉስ ንዓኻ ድቃስ ይኸልኣካ ኣሎ ማለት እዩ። ወይ ሕስድና እዩ፣ ወይ ሕልና ምስኣን እዩ ንብሎ ንሕና። ሕልና ዘይብሉ ሰብ ተኾይኑ፣ ኣራዊታዊ ጠባይ ዘለዎ፣ ኣነ ጥራይ ክጥቀም ኣለኒ፣ ካልእ ሰብሲ ደቂሱ ክሓድር የብሉን ዝብል ዕላማ እንድሕር ኣለዎስ ናይ ኣራዊት ጠባይ ማለት እዩ። ኣራዊት ከዓ ሕልና የብሉን። ስለዚ እንታይ ማለት እየ? እቶም ከምኡ ዝገብሩ ሰባት እንታይ ይረብሕ እሞ? ንዕኦም ከሐጉሶም ይኽእል። ንሳቶም እኮ ሕልና ስለ ዘይብሎም፣ ሕልና ዘይብሉ ከዓ ግሩብ እኮ እዩ። ሕልና ዘይምህላው እኮ ህይወት። ንሕና እንታይ ድዩ መስልካ? ኣብዚ ህይወትና እኮ ምንባር እኮ ዕላማ እዩ። ኣጋጣሚታት እዩ ትዝ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ይፈላለ። ኣብ ኣጋጣሚታት ከምዚ ከጋጥመካ ስለ ዝኽእል፣ እዚ ኣጋጣሚ ሕማቕ ኣጋጣሚ ዘሐጉሶ ሰብ ኣሎ። ኣብ ልዕሊ ሰብ ሕማቕ ኣጋጣሚ ክሰርሕ። ሞ ይተኣረም፣ ከምዚ ዓይነት ባህሪ ክእረም ዘለዎ እዩ። እዎ እሞ ዝብለካ ዘለኹ፣ ንልቡ ኮይና ንዘራርብ ዘለና። እዚ ሰብ እዚ ሲ ከም ባህሪ ኣራዊታዊ ጠባይ ስለ ዘለዎ ድዩ ከምኡ ዝገብር ዘሎ? ክልወጥ ይኽእል ድዩ? ሕልና እኳ ዝግዛእ ኣይኮነን። ወይ እንዳ ድኳን ከይድካ ገለ፣ ሕልና ሲ ሓደ ረቂቕ ዝኾነ ነገር፣ ሰብኣውነት ትርጉም ፈሊጥካ ንሰብ ግቡእን ጸወታ በጋባብ ጌርካ ዝኸይድ ሰብ፣ እዚ ሕጂ ሕልና ኣለዎ ትብል። ምሳሌ ዋላ መኽሰብ። ልምዲ እዩ። ገሊኦም ግን ልምዲ ይመስለኒ። ገሊኡስ ከምኡ ዋላ ኣሎ። ከምዚ መበቆለ ስርዓተ ኣካል እውን ክኸውን ይኽእል። ብተፈጥሮ ሰብ፣ ምሻሎ ብተፈጥሮ ሰብ ጂኒየስ፣ ከምዚ ብብልሕሲ ዘይነገርካ፣ ኣብ 2 መዓልቲ፣ ኣብ 60 መዓልቲ ዝነገርካዮም ዘይተረድእዎስ፣ ንሱ ኣብ ፍርቂ ሰዓት ዝርዳእ ኣሎ። ሕጂ እዚ ጀነቲክ ሜክኣፕ ብልዎ ወይ መበቆለ ስርዓተ ኣካል እዩ፣ ናይ ተፈጥሮ ጉዳይ እዩ እዚ። ምኽንያቱ ሲ ንስኻ ኣይትፈልጦን ኢኻ። ግን ኖርማላይዜሽን ከዓ እዛ ኣሎ። ማእኸላይ ሰብ ስድራ ቤት ዝብድልዎን ስድራ ቤት ዘብሎ። ንምሳሌ ብርቱዓት ስድራ ቤት ተዕብዮምኻ፣ እቲ ኖርማላይዜሽን ናህካ ናብ ኢንቴሊጀንስ የእትወካ፣ ናብ ብቕዓት የእትወካ። ኖርማል ኮይንካ ምስ ተወለድካ ግቡእ ይነግሩኻ፣ መዓስ ይቐጽዑኻ፣ መዓስ ይዛረቡኻ፣ መዓስ ሞራል ይቡኻ፣ ገለ እንድሕር ፈሊጥካ ናይ ኣተዓባብያ ክእለት፣ መቕጻዕቲ መዓስ እዩ፣ ምኽሪ መዓስ እዩ፣ ቆልዓ መዓስ ከተንፍስ ይኽእል ኢሎም እንድሕር ኣዕብዮምኻ፣ እቲ ኖርማላይዜሽን ናህካ ስለ ተዓቀበ ማዕሪኡ ዓቢኻ። ንምሳሌ ዝቋየቑ ሰባት፣ ጠባይ ዘይብሎም፣ ባዕሉ ኣቦኻ ሰኺሩ መጺኡ ዘዕገርግረካ፣ ነዴኻ ኣብ ቅድሚኡ ዝሃርማ እንድሕር ኮይኑ፣ እቲ ሞራል ከኣ ይወድቕ። ናብ ምንታይ ትወርድ መስለካ? ናብ ዳል ትኾን። ነጊሮምኻ ዘይሰምዕ፣ ተስፋ ትቆርጽ። ሕጂ እንታይ በሃላይ እየ? ኣብቲ መሰረተ ሕቶና ክንምለስ፣ እዞም ሰባት ከምኡ ዝገብሩ ሰባት ከኣ እንታይ ድዮም መሲልካ? መበቆለ ስርዓተ ኣካሎም ናይ ሰብ ጽቡቕ ዘይደልዩ። ዓሻ ደኣ ጥዑም እንድዩ። ዓሻ ካይፈለጠ ዝገብሮ እዩ። ኣጽኒዑ ዝገብሮ እኮ ኣሎ። ንስኻስ ንምሳሌ ምሻሎ በጊዕ ክንሓርዳ ከለናሲ፣ በጊዕ ንሓርዳ እንዲና። ግን ስለ ተፈረደት ብፈጣሪ ትስምዓካ እዩ። እቲ ማለት እቲ ናካ ህይወት ይረኣ። ፍጥረት፣ ህይወት ህይወት ስለ ዝሰድድ ዘለኻ ከምዚ ዝብሉ ኣለዉ ሰባት። ካብ ፍንፋን ኣይኮነን። ካብ ቅንዕና የስካሕክሖም። የስካሕክሖ፣ እየ። ሞት ጠብሳ፣ ሞት ንዝሓረድዋ በጊዕ ዘጉህዮም ፍጥረት ኣለዉ። እዚኦም ምሉኣት ሰባት እዮም። ኣለዉ ሰብ ክሕረድ ከሎ ዝስሕቁ ኸዓ። እዋ፣ እዋ፣ ይረድ እኮ እዩ። በለ፣ እሞ ከም ባነ ዝተውዕል፣ ንሰባት እዚኣ ይብርሆም። እዎ፣ ጥፍልቕ ምስ ኣበሉስ፣ ፍር፣ ፍር ክብል ከሎ ከም በጊዕ ይሰምዕዋ ዝብሉ። ሕጂ እዚኣቶም ኣራዊታዊ ጠባይ ዘለዎም ማለት እዩ። ሕጂ ንሶም ሓደ ካብኦም እዩ እሱ። ዋዛ ገደብ ኣለዎ። እወ። ዋዛስ ብሓንሳእ ስዒቕካ ትውድኦ ነገር ክኸውን ኣለዎ እምበር፣ ድቃስ ዝኸልኣካ ዋዛ ይትረፍ። እወ እሞ? እሞ ዋዛ እውን ኣይጽውዓን እዩ። ድሕር ድቃስ ዝኸልኣካ ኣዛ ናይ ብሓቂ ዲኻ ሓሲብካ ይብሉኻ፣ ኣጨኒቑ እኳ ዝሓደረ ጉዳይ እኮ እዩ። እወ። እዚኣቶም ኣራዊት እዮም። እወ። ናይ ሰብ ጽቡቕ ዘይደልዩ። ከቢድ ነገር እዩ እዚ። እወ፣ ሕጂ ምሽ ዓንተቦይ ተዘራሪብና ከም ኣሕዋት መጠን። እወ። ሰብ ጅግና ከሎ፣ ሰብኣይ ንሰብኣይ ከምኡ ዝበደሎ ክዘብጥ ዝኽእል ሰብኣይ ይሓዝን፣ ትብዓት ኣለዎ። ግን ጨካን ሰብ ኣሎ። ጨካን እኮ ዋዛ ኣይመስለካ። ጨካን እኮ በይኑ ክበልዕ ዝደሊ፣ በይኑ ክነብር ዝደሊ፣ በይኑ ክሕጎስ ዝደሊ ጨካን እንዲ። ኣብዚኣ ሰብ ተቐቲሉ ትንፋሱ እናወፀት፣ ኣነ ኸ ጽባሕ ከማይ ትንፋሱ ትወፅእ ዝብል ንትንፋሱ ረሲዑ፣ ልክዕ ከም በጊዕ ዝሰኣለ ኣታ እንታይ ደኣ ትብሉ እወ። ዝብል ኣሎ። ኢ ሰብኣዊ ተግባር እዩ። እዚ ምሉእ ሰብ እውን ክትቆጽሮ የብልካን። እወ። ብሰብ ክትጽላእ ኣለዎ። እወ። እዛ ሕጂ ዝበልካያ ንስኻ ዘረባ፣ እዛ ብግርህና ዝድርብያ፣ ኦፍ ኮርስ፣ ምናልባት ንሕና እውን ዕሽነት ክህልወና ይኽእል። ሕጂ ዕሽነት እዩ እሱ። ዕሽነት ማለት ዘይምምዝዛን እዩ። ንነገራት ኣብ ቦትኡ ዘይምቕማጥ። ስማዕ እንዶ፣ ትምህርቲ እኮ ሞያ እዩ። እወ። ትምህርቲ ሞያ እኮ እዩ። ግን ናይ ተፈጥሮ ብስለት ከም በዓል ኣእምሮ፣ ኣእምሮ። እወ፣ ካብ ምህሮ ኣእምሮ። ዓቕሊ። ወለድና እኮ ከምዚ ኣይብሉን እዮም ኣታ። እዋ። እወ፣ እወ፣ ኣይኮነን፣ ኣይኮነን እዮም ዝብሉ። እወ። እዚ ኣብዚ ከተማ እኮ እዩ መፂኡ ዘሎ እዚ። ኣለል ኣቢሉ፣ ብቐዳማይ ከምዚ ኢሉ እኳ ክሶ ብለካ፣ ኣለል ኣቢሉ። ይደልየካ ነይሩ ብለካ። ገሊኦም ብምንታይ ድዮም ዝወስድዎ ምስካ? ገሊኡ ከምዚ ከተማዊ ውርዝና ማለት እዩ። ከምዚ ከተማውነት ሲ ተበላሒዙ ሲ ወዲ ከተማ ተባሂሉ። ንነፍሱ ክዕርስ፣ ንነፍሱ ክዕሪ፣ ምናልባት ዕሽው ዝበለ ሰብ ተኾይኑ፣ ንነፍሱ ክዕሪ እንድሕር ኮይኑ ሲ ናብ ምንታይ ኣቱ? ኣብ ዘይሕልናዊ ዘረባ። ንዓይ ዘጓነፈኒ ከዓ ክነግረካ፣ ኣነ ተዋዛየ ገለ መለ እንደ ከም ተውህቦ። ሕጂ ገሊኦም ቴሌፎን ገይሮም እንታይ ይብሉኻ መሲልካ? ይሻቐል እዩ ኢሎም ኖ። ብዙሕ ገንዘብ ኣይፈልጥን እዩ እሞ ይሻቐል ኢሎም እዮም ክሕጎ። ሃሎ፣ የበሊ፣ ኣመይከ? ደሓን ዶ ኣለኻ? ጽቡቕ ኣለኹ፣ ገለ መለ። ሓደ ወዲ እንድዒ ካብ ጀርመን መጺኡ ሰለስተ ቦስጣ ሒዙ። ኣልዕል ኣቢሉ ድዩ? እዋ። ሰለስተ ቦስጣ ሒዙ መጺኡ ይደልየካ ኣሎ፣ ገለ መለ። ሕጂ እዚ ጸወታ እዩ ክትብሎ ትኽእል። ምናልባት ትሪል ልቢ ኣለካ ኮይኑ፣ ዝኾነ ነገር ባዕሉ ፈልጥ ትብል ተኾንካ ትሻቐል ኖ። ኣነ ክሻቐል ኣይክእልን እየ ወላ ሓደ። ምኽንያቱ እንታይ ማለት እየ ምስካ? ዝያዳ ኣነ ንርኽበትን ስእነትን ዳርጋ ከመዛዝኖ ክእል ብናተይ ፍልስፍና እዩ። ምርካብ ተረኺበ ከመሓድሮ የኽእለኒ፣ እንተስኢነ ትሒተ ኣለኹ የኽእለኒ እየ ዝብል። ግን ንኻልእ ሰብ ንታሕቲ ምዃን ዘይቅበሎ ሰብ ከምኡ ጌርካ ቴሌፎን ምግባር ምህራም እንታይ ትርጉም ኣለዎ ትብል ንስኻ? ከም እንታይ? እዚ ስቕ ኢልካ እዩ ስራሕ ምስኣን እውን ክኸውን ይኽእል እኮ እዩ። ቢዚ እንተኾይኑ ሓደ ሰብ ኣብ ስራሕ እኮ ከምዚ ክብል እውን ግዜ የብሉን። እሞ ካልእ ገሊኦም እኮ ስራሕና ኢሎም ካልእ መጻወቲ እኮ ኣሎ። እወ እሞ ወላ ንዓ ደሊናካ ኣለና ኣሕዋት ገለ መለ ዳሕራይ ዘረባ ኣርእስቲ ዘለዎ ዘረባ ኣምጺኻ። እዚ ኣፕሪል ዘፉል ዝበሃል ኣሎ እንዲ ሕጂ፣ እዚ መዓልቲ ሓሶት ዝበሃል። እወ። ንኣብነት፣ ኣብ ሃገርና ሕጂ ናህና ኣይኮነን፣ ምትእስሳር እውን የብሉን። የብሉን። ብዝኾነ እውን ጸልወና ኣይኮነን። ግን ኣብታ ዕለት እቲኣ ከምኡ ዝገብሩ ሰባት ኣለዉ። እታ ትጽላእ ባሕቲ እያ ኣባና። እታ ትጽላእ ንሳ እያ። እወ። ንሰብ ከምዚ መጺኡ እኳ ኣሎ፣ ብዕድመ ዝደፍአ ሰብ ሓደ ሲ እወ። መልእኽቲ መጺኡ እኳ ኣሎ ኢሎም። እወ። ብዕድመ ዝደፍኡ ወዲ 80 ገለን ዓመት እዩ። እወ። ምናልባት ዕዳ እውን ይህልዎ። እወ። ሕጂ በል ሕዘለይ ኢሎም መዋርድያ እዮም እቶም ሰብኣይ ይገርመካ። በል ነቲ ክስታይ ኣብኡ ወኪል ገይሮም፣ እምበኣር ከምዚኣ መልእኽቲ ኣለሃኒ ኢሎም ወሪዶም። ተጸበበል፣ ተጸበበል ተልካ ይመጸ። እቲ ሰብ። ሕጂ ተረኣኻ ባሕቲ ሚያዝያ ከመይ ጌርካ ትጻወት? በየናይ ዕድመ? እዚ እውን ምትእስሳር ዘለዎ ምስኡ እኮ እዩ። ዳርጋ ምትእስሳር ኣለዎ። ዘይኮነ ኢኻ ትዛረብ ዘለኻ። ዝኾነ ተዛረብ። ኣብ ግዜ ቁም ነገር፣ ቁም ነገር ተዛረብ። ኣብ ግዜ ዋዛ ክትዋዘ ከለኻ ከኣ ኣሎ። ዋዛ መጀመርያ ግዜ ሰብ ዘሻቕል ዘይኮነ፣ ንነፍሲ እቲ ምሳይ ዝዋዘ ሰብ ንነፍሱ ዘጽልእ ዘረባ፣ ወይ ድማ ንዕኡ ተስፋ ዘቑርጽ ዘረባ፣ ወይ ንዕኡ እናሽየ ገለ፣ እዚ ዋዛ ኣይቆጽሮን እየ ኣነ። እንድዒ ሳንሱር እዩ። ትሕሞ እያ ኢሎም ዝመርጽዋ ኣለዉ ገሊኦም። ሕጂ ንሳ ትሕሞ እያ። እሞ ኣነ እኮ እንታይ ኢለካ? ንሳሲ ተሻቕሎ እያ ኢሎም ከምዚ እኳ ኮይኑ እዩ ይብሉኻ። እወ፣ እንታይ ድዩ መሲልካ? ጉሩብ እኮ እዮም። ጉሩብ ኣለዉ፣ ንምሳለስ ናይ ሰብ ስቓይ ደስ ዝብሎም ጉሩብ ኣለዉ። ጽቡቕ ኣይኮነን እሞ እዚ። እወ፣ ኣይዕረይን እዮም ግን ጉሩብ እኮ እዮም ንሳቶም። ትቐትሎ እኳ ከለኻ ነቲ ሰብ። እወ፣ ሕጂ ንምሳሌ ርኢኻ ኣለኻ፣ ከም ዝጾታ፣ ንምሳሌ ገሊኦም ተዋዚና ኢና። ኤታ ጨናዊ ኣይበሃልን እዩ። ማለሽ ከም ጸወታ ከማን ሱቕ በል። ሰብ የቃልሉ፣ ንሰብ ሰብ ከም ዘይምዃኑ፣ በቃ ማዕረ እንስሳ ዝቖጽርዎ ዋዛ ኣሎ። ክብሪ ዘይብዎ ማለት እኮ እዩ፣ ነቲ ሰብ ክብሪ ዘይብዎ። ብሓፈሽኡ ሲ፣ እቲ ሰብ ምስ መን ትዋዘኻ ክትፈልጥ የብልካን ዶ? እቲ ሰብ ሓደ ሓደ ግዜ? እቲ ሰብ ብኡ እንዲና እሞ ሕጂ ንዝብል። መዋዘይትኻ ተኾይኑ፣ ገሊኦም እኮ ኣለዉ ብኸምኡ ዝፋለጡ። እሞ ንሶም ጉሩብ ኢና እኮ ኢልናካ። እወ፣ ነንሕድሕዶም ጽቡቕ። ጉሩብ፣ እወ። ይፋለጡ ግን እዮም። ንሳቶም ምናልባት ካብቲ ናቶም ጉሩብ ውጽእ ኢሎም እወ። ካልእ ክብረታት ስለ ዘይፈልጡ፣ ብኻልእ ጸወታ ስለ ዘይፈልጡ፣ ዋላ ኣብ ካልእ ኣምጺኻዮም ከ ከምኡ እዮም ክዛረቡ። ጌጋ እዩ እዚ። ምናልባት ከሕፍሩኻ ክእሉ። ሕጂ ምሳሌ እቶም ጉሩብ እቲኣቶም ስቕ ኢልካ ሂታ ገልጣም፣ ሂና፣ ኣባሓጎኻ ሓምሊ ክበልዕ ዓብዩ፣ ድኽነት ሒዝካ ገምሽ ይብሉኻ። እወ፣ ነንሕድሕድካ ደሓን እዩ። እወ። ግን እቲ ሰብቲ ንዕኡ ከም ልምዲ፣ ከም ፕራክቲስ ወሲዱ፣ ንሱ ከም ምንታይ ወስዶ መሰለኝ? ከም ከተማዊ ውርዝና። ንቡር ይገብሮ። ኖ፣ ከም ከተማዊ ውርዝና ወይ ወዲ ከተማ ክብሎ ዝኽእል ንሱ ስለ ዝኾነ፣ ሕጂ ምናልባት ንስኻ ብጎኒ ዕርክነት ምስ ሒዝካ ኣብ ሓደ ገዛ ተወሲድካ ንዓኻ የሕፍረካ። የሕፍረካ ወ። የሕፍረካ። ምስ መን እንታይ ትብል? እወ። እቲ ምሳኻ ዝብሎ ኣነ ንኣብነት፣ ስምዓኒ መወዲ ጀበሊ፣ እቲ ምሳኻ ዝለመደ ሰብ ከምኡ ጸገም የብሉን። ድሮ ተጸናኒዕኩም ኣለኹም። እወ። ንዓኹም ይምልከት። ሕጂ ኣነ ከምኡ ምስ ዘይፈልጥ ሰብከ? ከም ምሳሌ ክነግረካ ኣነ። ሓደ መዓልቲ ዛንታ እዩ እዚ። ሓደ መዓልቲ ሓደ ሓውና ጽዒሩ ደኺሙ ብጻዕሩ ብተዋህቦ ሞያ በዓል ጸጋ እዩ። ጽቡቕ ገዛ ኣለዎ። ኩልና እውን ዝሰኣና የብልናን እሞ ናይ ሰብ ኣየርእየና። እወ። ጽቡቕ ሳሎን ኣለዎ። ሰለስተ መደቀሲ ናይ ደቁ ኣለዎ፣ ገለ ኣለዎ። ሕጂ ነዚ ወዲ እዚ ብገለ ገለ ሞያ ፈልጦ እዩ። ምሳሌ እዚ ናይ ክስታይ ሪጀላ ዝበሃል ኣሎ፣ እዚ ናይ እግሪ ምሻለካ፣ እዚ ናይ ሳላ ናይ ምዕራይ ክእለታት። ሶላ። እዚ ሳላ ዝበሃል ኣሎ ናይ ማኪና፣ ሳላ፣ ናይ ዓበይቲ ማኪና። ሕጂ ንዑ ናቱ ናይ ምዕራይ ክእለት ኣለዎ። ኣብ ጉልበት ተኣሳስረ እምበር ብዙሕ ረቂቕ ስራሕ ኣይኮነን። ከምዚ ናይ ምእሳር ብሎ ነገለ መለ። ሕጂ ንገዛ የምፅኦ። ኦሚ ዝፋለ ህብረተሰባዊ ምውህሃድ ናቱ ይፈልጦን እዩ። በቃ ንዓና በል ክትምሳሕ ገዛ ምስ በሎ። ሕጂ ሓንቲ ፅዒራ ደኺማ ርሂፃ ትበልዕ ጓል ሰብ ኣብኡላ። ሕጂ ምስታ ጓል ይላኸፍ። ላኸፍ ከሎ ገለ መለ ኢላታ እንታይ ደኣ ኣምፂእኻያ እዚኣ? እንታይ ደኣ ትመስል? ኣነ ደኣ ጥዒቲ ዘየምፀልካ። እንታይ ደኣ ስኢላ እዚኣ ጀልፋፍ? ይብል። እዚኣ ደኣ ብስእነት ትሪኣ ኣላ፣ ኣነ ኣዕፅምታ ርአ ገለ መለ ገለ። ሕጂ እዚ ሲ ምቅላል። እወ፣ ምንሻው እዩ። ሰብኣይ ስንብድ። እታ ቆልዓ ከዓ ኣብ ቅድሚኣ ኸ እዩ። እወ፣ ክኢለ እኮ እዩ። ንሱ እኮ፣ ንሱ ከም መሰረት እኮ እዩ ወሲድዎ። እቶም ጉሩብ ናቱ ከምኡ ከም ንዕኦም እንታይ ምስካ፣ ከም ዓበይቲ ዘይሓፍሩ ድላዮም ዝዛረቡ በላሕቲ፣ እወ። ብኸምኡ ከዓ ምዕቡላት። ገሊኦም ከዓ ወላ ኣብዚ ሹቕ ከዓ ኣሎ እኮ ጉሩብ ከምኡ የድርዎ። ዋ፣ ድላዮም ይዛረቡ። ዋ፣ ዳላይ ገለ ምስ ዝብልዎ። ሕጂ ከምኡ ገይሩ ነዛ ጓልሲ ኣይትብላዕ ኣይትስተ ገብራ። ሰንከልከል ኢላ እዩ። ኣብቲ ገዛ ሰንከልከል ኢላ። እወ፣ እንታይ ይብላ ኣሎ? ነውሪ። ተራ እዚኣታ ብሉሕ ተሰርሐት ትመስል። ባዕለይ ከምፃልካ ርጉድጉድ ዝበላ። ንስኻ ካብ ምንታይ ተሰርሐ መስል? ንሳስ ካብ ሉሕ ተሰሪሓ መሲላ ኣላ። እቲ ናቱ ኣገላልፃ እኮ እዩ። እወ። እቲ ክፉእ እኮ እዩ ክፉእ ዝዛረብ። ክፉእ ዘረባ ካብ ክፉእ ሰብ እኮ እዩ። ክፉእ ከዓ ጥራይ መልክዕ እኮ ኣይኮን። ክፉእ ኣተሓሳስባ፣ እሱ እንድዩ ዝኸፍአ። ክፉእ ልቦና፣ ክፉእ ዘለዎ ሰብ ከምኡ። ሕጂ ነዚኣቶም ገሊኦም ኤክሰፕት ዝገብርዎም እዮም። ሕጂ ነታ ጓል ምስ ከደት ንስኹም ቅቡል ክፉእ ባህሪ እኮ እዩ ዝሃስስ እምበር ሕጂ ክፉእ መልክዕ ንሱ ደኣ። ቀልጥፍ በል ተመሳሕ ገለ መላ ክንከይድና ተሰኪፉ ወላ እቲ ቡን ግደፍ እየ ኢልዋ። ከምዚ ካብ ዘረብኡ ካልእ ክዛረብ ኢሉ ሕልቦ ምስ ከደ ዳሕራይ ንዑ ሕማቕ ካይዛረቡ ተፈላጥነት ኣብ ሹቕ ስለ ዘሎ ንዓርኩ ይረኽቦ እቲ ሓደ። እንታይ ይብሎ? እቲ እንጀራ ዘለዎ ኣንታ ነቲ መሽሙ ከምዚ ገይሩ ዝዕሪ ደኣ ገዛ ወሲዱ እየ ከምዚ ክላ ዘይገድሱ ደኣ ቅቡል ኢና። ከምዚ ዘይትብሎ ነውሪ እንድዩ ኣምፃኢ ኣይበለን። ኣይበለን። ዋ፣ ዝባ፣ ዝባ፣ ዝባ። ድላይ፣ ሕጂ ድላይካ ምዝራብ እኮ ኣይኮነን መስሓቅ። ዋ፣ ድላይካ ምዝራብ ደኣ እሞ። ተኸባቢርካ እንተኸድካ፣ ኩልኻ ስሒቕካ ተሓጓጒስካ ትኸይድ። እወ። ምናልባት ንዛንታ ክተቕርብ ተኾንካ ነብስኻ ከም ዛንታ ተቕርባ። ድላዩ ንውልቁ ድላዩ። ነብስኻስ ከም ዛንታ ተቕርባ ተዋዛኢ ኢኻ። ግን መፂኻ ኣብ ክብረታት ናይ ሰብ፣ ኣብ ናይ ሰብ ፃዕርታት፣ ኣብ ናይ ሰብ ስእነትን ርኽበትን ገላጭ ኮንካ ክትቀርብ። ሕጂ ኣብዚ እቲ ልቦና ዝበሃል ንሱ እንድዩ። እወ። ምሳኻ ዝጫረቕ ተኾይኑ ምሳኻ ይጫረቕ። እወ። ምስ ዘይፈልጦ ሰብ ግን ክጫረቕ የብሉን። ክጫረቕ፣ ናይ ኣመዛዝና ክእለት የለን። እወ እሞ እወ። ምስ መን እንታይ ትዛረብ ከዓ ኣገዳሲ እዩ። እንተኾነ እውን ብናህና ኣረኣእያ ጭርቃን እውን ክስታይ ኣለዎ። ናቱ ቅርፂ ኣለዎ። እወ እሞ ካብ ቅርፅስ ክትወፅእ የብልካን። ስቕ ኢልካ ክብረታት ገልመታት ካብ ቅርፂ ዘይምውፃእ ናይ ሎም ርእስትና ንሳ እያ። እወ። ካብ መገድኻ ዘይምውፃእ። እወ፣ ካብ እንታይ ትብል ምስ መን? እወ፣ ልክዕ፣ ልክዕ ንሱ እዩ። መጫረቕትኻ ተጫረቕ። መጫረቕትኻ ተጫረቕ። ካልኣይ ነገር ጭርቃን እውን ትዕርዮ ንብል ገሊኡ ኣለና። እኮ ኣባሳጭኻ ተሓኒቑ እውን ክመውት ትኽእል እኮ እዩ። እሞ ላዕሊ ክፃወት እየ እዛ ነይረ ጓል ትብል። ዝብለካ ዘለኹ እዛ ፅዒራ ትበልዕ ኢና ንሕና ንብል። እወ። ፅዒራ ትበልዕ ፅባሕ እውን ክሓልፈላ ክእል። ሰብሲ ካብ ዚሮ ተበጊሱ ክሓልፈሉ ክእል እዩ። ሞራል እዛ ኣብ ኢድካ ዘይውዳእ። ኣይኮነን። ንዓኣሲ እንታይ ገይራቶ? እወ እሞ። እንታይ እያ እዚኣ? ቧ። እዚኣ እያ? ቧ። እንታይ ምፅኦ? ጌጋ እዩ። ሕጂ ካልእ ክዛረቦ ዝኽእል ነገር የብሉን። የለን። ፍልጠት የብሉን። እታ ሓፂን ምእሳርን ሕማቕ ምዝራብን እያ። እወ። እዚ ወዲ ኣፍካ ዘምፅኣልካ ከፊትካ ምዝራብ። ምኽኣል እኮ ድላይካ ምዝራብ ማለት ኣይኮነን። ኣይኮነን። ዘረባ እኮ ኣይኮነን፣ ዮናስ ዓርቢ። ዘረባ ደኣ ኩሉ እንድዩ። ኣዘራርባ። ኣዘራርባ። ሞት ከዛ። ኣዘራርባ እምበር ዘረባ ወላ ዘረባ እንስሳ እውን ክጅምር እዩ እኮ። እወ። እሞ ናይ ሎሚ ኣብዚኣ ክትኣኽለና እያ ወዲ ጀበሊ፣ ኣብ መበል 39 ክፋል ብሰላም የራኽበና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዝቕጽል መበል 39 ክፋል ክትጽበዩና፣ ንሕና እውን ኣብ ሰዓትና ክንቀርብ ተስፋ ንገብር። ዕድመን ጥዕናን ይሃበና ንኹልና፣ ኣብ ዘዘለናዮ ሰላምን ፍቕርን ይሃበና። Thank you. ሰላም። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።